أبو تجري تميت يلن قبل منجست فيدرال قليزم أبو استفرالي أكبويتا تجري جنب سنكو كوينات ندركن أوان زي حلو زنابن تميت بمقدامه وتأمايت سبات كم زحلفم منجستاويان ميدياتات تجري الناس بزباين كميان جزيام محتار تجري ون أبو تجري لسمنام يتاوي حزبي هتسود سبعة ورديت كم زلي قليزم أتي بركت زبلا وردات تجري زقات محرقات ميت من مكات زق الكوميتات عايش دمام سبعة حجزنا منتخب وفر كم زمرون زفلت يوم أبو تجري تميت الله تباهيلجن بعلي أي تعوج سبات جن بتميت حماق أماوتا يموتوا كاب مربتهم يفلسون يوم زلهم أتوم كاب تجري توص زلوا حبريتها كم زردوهم بعنصارو منجست فيدرال نتجري حويسو أبربعة كلات زقات محرقات دركي نابدرجات ميت آي تسجاجرن بسنكت ميتون زحالة فهي وتسب يلن كلهم كوميشن حدقان كرم دلونة فيدرال جريس زلهم كوميشن حدقان كرم دلونة منجست فيدرال دكتور شفاراو تكل مريم معقنا زينا منجست فيدرال أب ذهب مبرهم أب كلات تجري أمحرا عفارن سومالن بحدقات دركن وحجن زقات محدقات درك كم زلو دحرممان اتيكات يمزل حدقات درك جن ناب تميتن موتن تسغاغيرو يزبل زرباغن مسر زيبلون زيترغاغصني كبل قليص ولا حدقات درك امبر ات حدقات درك ناب تميتن موتن تسغاغيرو تبايل زاربو زلو حبريتات كال لوختن علمان زلوم اكلات زنزحو زلو مسرت البورن ساينساوي مسر زيبلوم يم كبليوم وسيخو نصيقوم نتكات يمزل حدقات درك ناب تميت كيسغاغر دمام منجست فيدرال 11 بليون بر مديو يسرح كم زلو دحر مغلاصم ابربعتين كلات قدامنت كوهابن زغبا بمهاب كوميشن انقساس كم زلون غليصم اف.ام مقله كم صبصبتن تخينو كوميشن حدقان قدم دلونتن ጨንፈር ትግራይ بزعبا ز ጉዳይ ዝዘርግሕ ዜናን አመልኪቱን ዝበሎ ሐሳብ አብዚ ዜና ንምክታት በተረጋጋሚ ዝገብሮ ተፈተነ ከም ዘይሰመረላ አግሊጻ ዘላም أويات شعبية قبل التقارم شعبية نبريزدنت ጌታቸው ረዳን ምክትሉ ጀነራል ጻድቃኑን ከሲ ሰላም መንግስት ኢትዮጵያ መዘጋጥ መስጋት ድሕነ ተዛሚዱ ሙስተንብቀት ታዝዋጎም ዘሎ ዕጡቃት አምሓራን ኦሮሚያን ሓዊሱም ዋሂታት ስለያ ህግደፍ ዝኾኑ ማሕወራትን ጽዑቕ ሃደን ኣብ ርእሰ ከተማ ሃገር አዲስ አበባ ይካይድ ዘላም በዚህ ድማ ካብቶም መንግስቲ ስጋት ድሕነተይ ዝበሎም ሓይልታት ርክብ አሎም ዝበሎም ሰባት ያስርን ይገፍፍን ይዘላም ብፍላይ ድማ ኤርትራውያን ደገፍቲ ስርዓት ህግደፍ ምዃኖምን ብስውርን ቅሉዕነት ስርዓት ደጊፎም ዝንቀሳቀሱ ዝተባሃሉ ኤርትራውያን ሓይልታት ጸጥታ መንግስቲ ያስሮም ከም ዘለው ይዝሕበር ዘላም ንአርቲስት አዲያም ስብሓት ሓዊሱ ዝተጠርጠሩ ኤርትራውያን ይተሓዙ ከም ዘለው ድማ ማዕከናት ዜና ጸብጺበናሎም ነዚ ጉዳይ መሳርሒ ፕሮፓጋንዳ ህግደፍ ዝኾና ሚድያት ብስፍሓትን ዝሓለፉ ብርክት ዝበሉ ኣዋርሕም እናሰርሓሉን እናጎስጎሳሉን ይንመጽያን በህግደፍ ኮነ ተባሂሎም ዝዓስከሩን ዝሰርሑን እቶም ሰላማውያን ኤርትራውያን ስደተኛት ድማ ብምጅማል ሓደ ገይሮም ተረኽ ፈጢሩ ሓደገኛ ነገር እናዘረዩ መጽኦም ኢትዮጵያ ኣማይተ ሸሓት ኤርትራውያን ዝተኣናግድ ሃገር ህልወቶም ህግደፍ ግን ፍጹም ሓላፍነት በዝጎደሎ መንገዲ ኣብ ልዕሊ መንግስቲ ኢትዮጵያ ናይ ፖለቲካ ስራሕቱና ስራሕ ከም ዝመጽ ዝፍለጥ እዮም ብልጽግና ከጥፈውኩም ዩ ኤርትራውያን ካብ ኢትዮጵያ ህደሙ ተኽኢልኩም ናብ ሃገርኩም ተመለሱ ዝዓይነቱ ሓደገኛ ጎስጓስውን እናገበረ ይነይሮም ይኹን ዳንበር እቲ ኣብ መንጎ ክልቲኦም መንግስታት ዘሎ ምክራራት ከም ዘሎ ኮይኖም በቲ ዘሎ ስራሕቲ ጸጥታ መንግስቲ ኢትዮጵያ ሰላማውያን ኤርትራውያን ስደተኛት ድማ ጉዳይ ናይ ምዃን ተኽእሎ ከም ዘለዮም ጸብጸባት ዘመላኽት ሰላም ፍሉጣት መሳርሒ ፕሮፓጋንዳ ህግደፍ ዝኾና ናሽናል ኢንተረስትን ስንዳን ምርምርን እቲ ሓይልታት ጸጥታ መንግስቲ ዝካየድዎ ዘለው ወፍሪ ተጋሩ ዝመርሕዎን ዝፍጽሞን ዘለው ብምባል ልሙድ ጠቐነን ሓደገኛ ጎስጓስን ጀሚረን ኣለዎም ሽም ተጋሩ አክቲቪስታትን ውልቀ ሰባትን ብምጽራሕ ድማ ከምኡን ንመራሕቲ ግዝያዊ ምሕዳር ብምጽራሕ እቲ ሓይልታት ጸጥታ መንግስቲ ኢትዮጵያ ዝካየድዎ ዘለው ኦፕሬሽን ናይ ተጋሩ ምዃኑ ክገልጽ አይን ዝረኣያ ዘላ ሻዕብያ ንፕሬዝዳንት ጌታቸው ረዳን ምክትሉ ጀነራል ጻድቃን ድማ ከሲሰሎም ስርዓት ግደፍ ኣብ ጽልእን ጥፍኣትን ተጋሩ ዝተመርኮሰት ህንጸት ሃገር ብዝሓለፉ ልዕሊ 33 ዓመታት ሰሪሕሉ እንተኾነ ግና ኤርትራ ትበሃል ሃገር ንብረት ናብ ዘብል ብርኪ ከም ዘዕንያን ናብታ ሃገር ኣትዮም ዝገብኑ ጋዜጠኛታትን ብሎገራትን ብምስሊ ኣሰኒዶም ኣርዮም ናዮም ግደፍ ብወገን መንግስቲ ኢትዮጵያ ተላዓይሉ ዘሎ ሕቶ ህልውና ዋነት ቀይሕ ባሕር ተዛሚዶም ኣብ ከቢድ ሻቅሎት ኣትዩ ከም ዘሎ ዓንፃን ማዕፀ ከም ዝበሃል ኣብ ናይ ባዕሎም ውሽጣዊ ዋኒን ንዝርከቡ መራሕቲ ትግራይ ዝኾኑ ጌታቸው ረዳን ጀነራል ጻድቃንን ከም በሓድሽ ከሲስዎም ኣላ ብወገን መራሕቲ ኢትዮጵያ ምስ ሕቶ ቀይሕ ባሕር ተዛሚዱ ሽጣራታት ግደፍን ተዛሚዱ ተረርቲ መልእኽታት زسمع زلام قدما منيستر ابي احمد عبد الحلف وسمن عبد الخير معالت حيل اير بتزوار منغدي اتكوينات انت جميرو هدف لحنزابن حوارن كم زق ابصيد تزاريبم ايترا 50 كلتن قبليات لعلوان غزات تግራይ ويرام للي 40 سراويت دما عبد العلوي غزات تግራይ اسفيرا تركبم بوغن سب سلطانات ኢትዮጵያ ድማ ሕዚ ኩናት انت تجميرم قمتي بديسعن كلتن بتزاز ملس زيناوي شعبيا زدحنم لومي محرت كم زي قبرو اليوم زقلص زلام بخال زينا دما بوليس
አዲስ አበባ ብዘካይዶ ናይ 5 መዓልቲ ዝተዋደደ ኦፕሬሽን ብዙሓት ተጠርጠርቲ ኣብ ትሕቲ ቁፅሪ ከም ዝወዓሉ ገሊጹ ኣላ። ፖሊስ ፌደራል ኢትዮጵያን ፖሊስ አዲስ አበባን ኣብ ኩለን ክፍለ ከተማ አዲስ አበባ ብዘካይዶም ናይ 5 መዓልታት ዝተዋደደ ልዕሊ 1000 ተጠርጠርቲ ምስ ዝተፈላለዩ ብዙሓት ኤግዚቢታት ኣብ ትሕቲ ቁፅሪ ከም ዝወዓሉ ሎሚ ኣብ ዘርግሑ መግለፂ ገሊጾም። ገሊኦም ትካላት ፖሊስ ኣብ ከተማ አዲስ አበባ እናካይድዎ ዝርከቡ ኦፕሬሽን ውፅኢት ብምግምጋም ንህዝቢ ዕላዊ ከም ዝገብሩን 8 ታሕሳስ 2016 ዓ.ም ኣብ ዝሃቦ መግለፂ ገሊጾም እዮም። ብመሰረት እዚ ፖሊስ ፌደራል ኢትዮጵያን ፖሊስ አዲስ አበባን ኣብ ከተማ አዲስ አበባ ንህዝቢ እናማረሩ ዝጸንሑ ተግባራት ዝተባሃሉ ገበን ንምክልኻል ዘካይድዎ ኦፕሬሽን ብሓባር ብምግምጋም ኣብ ዝሃቦ ጋዜጣዊ መግለፂ ልዕሊ 1000 ተጠርጠርቲ ኣብ ትሕቲ ቁፅሪ ከም ዝወዓሉ ገሊጾም ኣሎም። ኣብ ትሕቲ ቁፅሪ ዝወዓሉ ተጠርጠርቲ ድማ 4 ሽጉጣት 68 ጠያይቲ ሽጉጥ 5 ዝተፈላለያ መኻይን 64 ሰሌዳታት ተሽከርከርቲ 1461 ዝተፈላለዩ ኣቑሑት ተሽከርከርቲ 3 ባጃጅ ሓንቲ ጀነሬተር 290 ሞተር ሳይክላት 8 ፔዳል ብስክሌት $31,000 ኣሜሪካ 1578 ዝተፈላለያ ሞባይል ስልክታት 52 ታብሌት 71 ላፕቶፕ 12 ኤሌክትሪክ መቆጻጸሪ ስታብላይዘር 58 ዝተፈላለዩ ኣቑሑት ዲሽ 48 ቴሌቪዥን 44 ሲም ካርድ 10 ናይ ሓጺን ክዳን መወገዲ ፈሳሲ መንገዲ 2 ብግራይንደር ልዕሊ 5 ኪሎ ግራም ካናቢስ ምዕወን ሓሽሽ 1292 መትከኺ ሽሻን 153 ዝተፈላለዩ ክዳውንቲ ከምኡን ኣብ ውልቀ ገዛ ዝተኸዘነ ንዕድጊት ዘገልግል 9 ከረጢት ናይ ኢትዮጵያ ሳንቲማት ብኤግዚቢትነት ከም ዝተሓዘ ተሓቢሩ ኣሎ። ኢኮኖሚ ሃገርን ምድኻም ናይ ዝተፈላለዩ ሃገራት ናይ ሕሶት ገንዘብ ዝሕትሙን ብጸሊም ዕዳጋ ዘሽርፉን ውልቀ ሰባት ኣብ ትሕቲ ቁፅሪ ከም ዝወዓሎም ገሊጹ ዘሎ ፖሊስ ሕብረተሰብ ድማ ኣብ ጉዳይ ጸጥታን ሰላምን እታ ከተማ ግድኡ ክጻወት ከም ዘለዎ ድማ ፖሊስ አዲስ አበባ ጽውዕ ዘሎ። ከቢድ ኩናት ኣብ ከተማ ባህር ዳር ጉጅለ ዕጡቕ ፋኖ ኣብ ልዕሊ መንግስታዊ መሓወር ጸጥታ መንግስቲ ጥንኩር መጥቃዕቲ የብጽሕ ከም ዘሎ ዝተፈላለዩ ጸብጻባት የመላኽተሎም። ርእሰ ከተማ ክልል ኣምሓራ ከተማ ባህር ዳር ብተደጋጋሚ መጥቃዕቲ ነታጉን ቀጥታዊ ኩናት ክልቲኦም ተዋጋእቲ ሓይልታትን ዝረኣየላ ከተማ ኮይና ኣላ። ብመዓልቲ ድማ ኣብታ ከተማ ጉጅለ ዕጡቕ ፋኖ ተኹሲ ከፊቶም ሓይልታት መንግስቱን ዓጸፋ ምላሽ ሂቦም እቲ ኩነታት ተኻይሩ ከም ዘምሰየ ተፈሊጡ ኣላ። ዕጡቓት ፋኖ ንናይ ውልቆም ንናይ ባዕሎም ሚድያታት ኣብ ዝሃብዎም ሓበሬታ ድማ እቲ ጉጅለ ዕጡቕ ከተማታት ለቂቁ ዝገብረ ቃልሲ ከም ዘየለን ኣብ ከተማታት ሕዝቡን ቀጻሊ ወፍርታት ከም ዘካይድዮም ገሊጾም ዘሎም። ሰራዊት ምክልኻል ምስ ጽንፈኛ ጉጅለ ዕጡቕ ፋኖን ሽፍትነት ዝተዋፈሩ ሓይልታትን ኢዶም ኣብ ውሽጢ 7 መዓልታት ንከቡ ኣብ ዝሓለፈቶም ፀዊዖም። በዚ ድማ ብዙሓት ኣባላት እቲ ጉጅለ ዕጡቕ ኢዶም ንመንግስቲ ሂቡ ከም ዘለዉ ፍልፍላት ዜና መንግስቲ ጸብጺበን። ፋኖ ብወገኑ ኣብ ውሽጢ ሰራዊት ምክልኻል ዘለዎ ተወላዶ ክልል ኣምሓራ ኢዶም ንጉጅለ ዕጡቕ ፋኖ ንክቡ ይፀዊዖም። እቲ ጉጅለ ዕጡቕ ፍልፍል ዜና ዝኾና ድማ ንፋኖ ኣብ ባህር ዳርን ደቡብ ጎንደርን ከባቢ 180 ዝኾኑ ኮማንዶ ተወላዶ ትክልን ኢዶም ንፋኖ ሂቦም ኣለው ክብላ ጸብጺበን ኣላ። መንግስቲ ነቲ ዘቕረቡ ዕድል ኣብ ልዕሊ ዘይተጠቕሙ ዕጡቓት ጥንኩር ስጉምቲ ከም ዝወሰደ ሓቢሮም። መዓልቲ ዓርቢ ድማ ኣብ ከተማ ባህር ዳር ጥንክር ዝበልዎ ተኹሲ ውዒሉ ኣሎ። ብፍላይ ድማ ኣብ ቀበሌ 8 16 እቲ ኩነታት ኣዝዩ ጽዕጽዕ ከም ዝነበረ ተሰሚዑ ዘሎ። መንግስቲ ነቶም ዕጡቓት ሙሉእ ንሙሉእ ከቢቡ ንምድምሳስ ሓይልታት ይንቀሳቐሱ ከም ዘለዩ ጸብጻባት ዘመላኽቶም። እቲ ኩናት ኣብ ዝተፈላለዩ ዞባታት ትክልል ተጠናኺሩ ዝቕጽል ዘሎ ኮይኑ ሰላማዊ ፍታሕ ብዛዕባ ምዳዩ ግን ዝበሃል ነገር የለን።